كاب استوديو زينا اير تي في زينا ومسنادونا نقرب لنا خبركم تعذبتنا كما يتمسيو نلومي عربي 11 تحساس ساعة 9 مش استدلو زينا تاتوشتن وطان حيزنا لكم كريمنا لنا بيتروس منكسي أرست زينا مصر حرشا استاد 1 مليون جاويت 4 سدرا بيتات يعدل الله عبد حجاز قدسات منسيات وفراتات المعات يسلاسل اللو مع كان مخاطر كوفيد 19 مسسان جنزبا وفيا تغيرو مروكون اسرائيل زمدنا ان بنبرك ملسات سماميين ابال هاجرات اوروبا وحبرت حدش سند شتتات كليما وطين اب امريكا بزحاله في 24 ساعات لعل 3267 بكورونا فيروس مويتهم منستر حرشا ناي حد ورحي عدما زلو ماستات 1 مليون جاويتا باستفالالي كبابيتات هاجر نزركبا 4000 سدرا بيتات برتع واغا كعدل جمير الله زرزر تحستو كاب حزبا وركبات منستر بصحنا الله ميكائيل حدغو كقربايم بزي كاور حسنة كلتشن 20 جميرو نحد عام زغط المدب سومناوي اسات 27 شح جاويت بحساب 15 افان حدا ناب كلن زوباتاتي كفافل كمزلو درون 19386 سدرا بيتات تتكمت كوينن كم زلوا كفل تخايلو لهم ابتينا عدلا مسرح نحن سدرا 25 جاويت زوهاب اذن حنتي بحساب 15 افاز عدلا زلوا جاويت ناي قدنا بمخانن اب رسيتي بتتكمت زغربلن مغبي بعلن مغبي ناي ممرار بحري سلازوننا تزامد بلچا كم زلوون يفلط نزي علامازي بشحن 993 زتمسرته ماكل مربح دور حق حوتا ابزوان سومناوي استات 27 شح جاويت بمنقح حدا معلت زعدمين جاويت نا معخوخي نقطا كرن كم زلخ ابتي نقطا نحد ورحي غوبن سرعن كنكن كتابتن زرخبو جاويت دما ناب تتكمت كم زرغح سنداتو ينصر تتكمتي ناي زمدب زغنو اب استفلالي كبايتات هاجر زركبو وغنات بتستعدلهم جاويت تبغيسوم كابياتاوي مربح درو نابنوس نقداو نتفتات بمسغار من نبابروم كما حشو كم زخالو اتي كاب منستر حرشا استرغب حبريتا ينصر كند علما ناي زمدب سدرا بيتات ايرترا بحفشا اب قطر زركبا دما بفلاي بعقمن كما حدر انزخلا ناي قدنا جاويت برتع واغا بمركاب وحسنة قرب انقاقحون سغان مرغاصن من نبابرن ممحياشن مخانو منستر حرشا يغلص بزمدب زدما اب زحلفه ناي ناصنت عامتات 43.6 مليون ناي قدنا جاويت كمون 3.9 مليون ناي نقدي جاويت نلعلي 5 مليون تتقمتي تعديل لهم اب حوس كتما حجاز اب نتاوين منسيات زودبو فرا مصغان مسمرات مغعزيا يكايدالو فتمن سيات زصغنو زلو ناي قطران مسمر اب منقساس تشكركرتي صغمات كفترن طنق حدغا كخونن مصنح زحبر وكيل يرينا بولنتوم زدلناو تسرح واديدوم يسلاسلو كم زلو بريهم إيريناز توكستم تساتفتي ما تتاو سراح دمعنت كلو دغف ممحدار كتما بمحتات كاب سراح وصا كوين زلو ناي غورنا مبراهتي صغنا كغبرلو صويعم مرحتم كاين بوغنوم اب غعزوم كاب مسمر كوصو زغددوم زنبر مسمر نمصغان نستوسد تبغسو بممغاس كل زملكتا اكل كدغاغفم صويعم منسيات حجازا قديمومون اب مكلخال كورونا فيروس محجاز صغمات سدراس واتن غلبتاو حاجز كم زغبرو تزبطحنا حبريتا ينصر مع كان مخاطر كوفيد 19 مسسان اب وشتن وصان زنبر زيغاتات زجمرو غنزبا وفياتات يقصل كم زلو منستر طعنا ناب ايرينا زلاخو حبريتا ينصر بز مسرت محبر متحجاز حربنياتات دبنت 5000 ناقفه محبر متحجاز بيت تمرت صورا نبر حيل بحري 5000 ناقفه محبر متحجاز مدهني عالم قطر كلته كتما كرن 3000 ناقفه كمون محبر مدهني عالم تولادو واسدنبا تقماط كرن تكال سنه صباط صغر رسي حداس صغاي محبر متحجاز يسوس تولادو براقيتن وزبا عدو خلا نبرتي اسمران محبر متحجاز بيا جرمن قحوتان نفس وقفم 11 ناقفه بركيتهم بتمساسالي محبر اواناس تولدتي دبزانا نبرتي اسمرا محبر متحجاز زايد كولم مندفرا محبر متحجاز بيت تمرتي سنكينات وينان محبر متحجاز بعلى مريم دق حدر مريم عد كولم ششح نقفا وفيهم
ብዘይካዚ ብርክት ዝበሉ ዜጋታት ብውልቂ ኣስታት 70,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ከም ዝገበሩ እቲ ዝበፅሐና ሓበሬታ የነፅር። ዝኸበርኩም ተኸታተልቲ ድስዕብ ኣህጉራዊ ዜናታት እዩ። ሞሮኮን እስራኤልን ብመንጎኝነት ኣሜሪካ ዝምድና ናብ ንቡር ክምለስ ከም ተሰማምዓ ፕሬዚደንት ዶናልድ ትራምፕ ብ10 ታሕሳስ ኣብ ውልቃዊ ናይ ትዊተር ገጻቱ ብዘስፈሮ ሓበሬታ ኣፍሊጡ። ነቲ ስምምዕ ታሪኻዊ ክብል ዝጠቐሶ ፕሬዚደንት ትራምፕ ኣብ ምርጋጽ ሰላምን ብልጽግናን ዞባ ማእከላይ ምብራቕ ልዑል ደገፍ ከም ዘለዎ ይሓቢሩ። ክልቲአን ሃገራት እታ ሓንቲ ኣብታ ካልአይቲ ዲፕሎማስያዊ ማእከል ክኸፍታ ኣብ ስምምዕ ከም ዝበጽሓ እውን ተገሊጹ። ብዘይካዚ ኣብ መንጎ ክልቲአን ሃገራት ቁጠባውን ባህላውን ሽርክነት ክህሉ ኣብ ምርዳእ ተበፂሑ ኣሎ። በዚ መሰረት ሞሮኮ ዝምድና ምስ እስራኤል ዘመሓየሸት መበል ሻድሸይቲ ዓረባዊት ሃገር ኮይና ኣላ። ዝምድናታት እስራኤል ምስ ሃገራት ዓረብ ንምምሕያሽ ብመንጎኝነት ኣሜሪካ ብዝካየድ ዘሎ ዲፕሎማስያዊ ጻዕሪ ኣብዚ ዓመት እዚ ጥራይ እስራኤል ምስ ሕቡራት ኢማራት ዓረብ ንግስነት ባሕሬንን ሱዳንን ዝምድና ንምምሕያሽ ከም ዝኸኣለት ይፍለጥ። ወከልቲ ኣባል ሃገራት ኤውሮፓ ሕብረት ትማል 10 ታሕሳስ ኣብ ከተማ ብራስለስ ኣብ ዘካየዶ ኣኼባ ኣብ ሓድሽ ሰነድ ሸቶታት ክሊማ ኣብ ስምምዕ ከም ዝበፅሑ ተገሊጹ። እዚ ሓድሽ ሰነድ እቲ ሕብረት ኣብ 2050 ካብ ዝትፋእ ካርቦን ነጻ ክኸውን ንዝወፀ ውጥን ኣብ ምትግባር ልዑል እጃም ከም ዝህልዎ ተገሊጹ። ፕሬዚደንት ቤት ምክሪ ኤውሮፓዊ ሕብረት ቻርልስ ሚሸል ኣብ ዝሃቦ መግለጺ መጠን ዝትፋእ በከልቲ ጋዛት ክሳብ 2030 እንተወሓደ ብ55 ሚእታዊት ንኽጎድል ኣባል ሃገራት ከም ተሰማምዐ ሓቢሩ። ኤውሮፓዊ ሕብረት ኣብ መንጎተን ተሪር ሕግታት ምንካይ ዝትፋእ ጋዛት ዝጠለባን ምንጭ ፀዓተን ብልዑል መጠን ኣብ ከሰል ዝምርኮስን ሃገራት ኣብ ምርዳእ ክብፃሕ ብዘይምኽኣሉ ዘውፅኦ ክሊማዊ ውጥን ኣብ ምልክት ሕቶ ወዲቑ ምጽንሑ ይግለጽ። ምስቲ ጉዳይ ቅርበት ዘሎም ኪላታት እዚ ተበፂሑ ዘሎ ስምዕ ንበይኑ ኣኻሊ ከም ዘይኮነ ከምኡን ኣባል ሃገራት ነቲ ሸቶ ንምውቃዕ ኣብ ዘኽእል ባጀት ገና ኣብ መደምደምታ ከም ዘይበፅሓ የረዱ። ምውሳህ ዓለማዊ ሙቐት ካብ ቀንዲ ጠንቅታት ክሊማዊ ምዝባላት ምዃኑ ዝሕብሩ ክኢላታት ተዓውዲ ዝትፋእ በከልቲ ጋዛት ብምንካይ ንምቁፅጻሩ ዝግበር ጻዕሪ ክሕይሉ እዮም ዝጽውዑ ዘለዉ። ሓያሎ ሃገራት ኣብ 2050 ካብ ምጥፋእ ካርቦን ነጻ ክኾና ዝኽእል ውጥን ኣውፅአን ይሰርሓ ከም ዘለዋ እኳ ይገልጻ እንተለዋ ጸብጻባት ምክትታል ብከላ ግን መጠን ዝትፋእ ጋዛት ልዕሊ ዝኾነ እዋን ዓሪጉ ከም ዘሎ እዮም ዝሕብሩ። በዚ ድማ እቲ ዝወፅእ ዘሎ ፖሊሲታትን መብጻዕታትን ዲፕሎማስያውን ፖለቲካውን ሃልኪ ጥራይ ኮይኑ ከይተርፍ ዘስግእ ከም ዝኾነ ማዕከናት ዜና የቃልሓ ኣለዋ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 3267 ብኮሮና ቫይረስ ከም ዝሞቱ እዚ ድማ ኣብ ዝሓለፈ 6 ዋርሕ ካብ ዝተመዝገበ መጠን እቲ ዝለዓለ ምዃኑ ተገሊጹ። እዚ ኣሃዝ እዚ ኣብታ ሃገር ብኮሮና ቫይረስ ንናይ ዝሞቱ ሰባት ቁፅሪ ናብ ኣስታት 30,000 ዓሪግዎ ኣሎ። በቲ ቫይረስ ናይ ዝተለኽፉ ሰባት ቁፅሪ እውን ልዕሊ 16 ሚልዮን ከም ዝበፅሐ ዝገለጹ ጸብጻባት ኣብ ኣሜሪካ ከቢድ ጥዕናዊ ሻቕሎት ፈጢሮ ከም ዘሎ የረዱ። እዚ ከምዚ እንከሎ ሰመዝታ ሃገር ኣብ ቀረባ መዓልታት ክታበት ንምሃብ ሙሉእ ምቅራባት ከም ተገብረ ኣብ ዝሓፀረ እዋን ድማ ናብ መላእታ ሃገር ክባፅሕ ከም ዝኾነ ፍሊጦም። ኣሜሪካ ብኩባንያታት መፍረ መድሃኒት ፋይዘርን ሞደርናን ንዝማዕበለ ክልተ ዓይነታት ክታበት ንህዝባዊ ኣገልግሎት ክትዝርግሕ ከም እትኽእል እዩ ዝግለጽ ዘሎ። ብሪጣንያ ብኩባንያ መፍረ መድሃኒት ፋይዘር ንዝማዕበለ ክታበት ኣብ ኣገልግሎት ከተውዕል ጀሚራ ከም ዘላ ይፍለጥ። ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ዝተለኽፉ ኣስታት 71 ሚልዮን ናይ ዝሞቱ ድማ ኣስታት 1.6 ሚልዮን በፂሑ ምህላው ጸብጻባት ጥዕና ይሕብሩ። ብኸሊፋ ሓፍተር ዝምርሑ ኣብ ምብራቃዊ ሸነኽ ሊብያ ዝንቀሳቐሱ ተቃወምቲ ወገናት ዝሓለፈ ሰሙን ዓጊቶም ኣብ ትሕቲ ቁፅፅሮም ዘእተውዋ መርከብ ቱርኪ ትማሊ 10 ታሕሳስ ነፃ ከም ዝለቐቕዋ ተሓቢሩ። እታ ናይ ጽዕነት መርከብ ብዘይ ፍቓድ መያዊ ግዛት ሊብያ ብምጥሓሳ ንዝተበየነላ ገንዘባዊ መቕጻዕቲ ድሕሪ ምኽፋላ ነፃ ከም ተለቀት እዩ ዝሕበር ዘሎ። ሚኒስትሪ ጉዳያት ወፃኢ ቱርኪ ሃገሩ ብተቃወምቲ ወገናት ሊብያ ንዝተወስደ ስጉምቲ ዓፀፌታ መልሰ ግብሪ ከም ትህበሉ እዩ ከጠንቀቕ ጸኒሑ። በዚ ድማ ኣብ ሊብያ ሓድሽ ወተሃደራዊ ግጭት ከይክሰት ተሰጊኡ ምጽንሑ ይግለጽ። ኣብ ሊብያ ኣቐዲሙ ካብ ዝተበጽሐ ዲፕሎማስያዊ ምዕባለታት ዝሓሸ ውፅኢት ክርከበሉ ልዑል ተስፋ ተነቢሩሉ ዘሎ ኣብ መንጎ ክልቲኦም ተቐናቐንቲ ወገናት ዝተበጽሐ ስምዕ ምቁራጽ ተኽሲ ዛጊት ጸኒዑ ከም ዘሎ እዩ ዝግለጽ።
ከም ኣካል ተሰምምዕ ክልቲኦም ወገናት ናብ ግንባራት ዘኽተትዎ ሰራዊት ክስዕቡ ዝተጀመረ መስርሕ እውን ብጽቡቕ ይቕጽል ከም ዘሎ ይሕበር። ሩስያ ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብ ፈለማ 2021 ዘካይድኦ ልምምድ ሓይሊ ባሕሪ ክትጽምበሮ ምዃና ኣፍሊጣ። ምስ ኔቶ ዘይተቃደወት ሩስያ ምስቲ ኪዳን ወተሃደራዊ ልምምድ ከተካይድ ምዃና ትገልጽ ዘላ ድሕሪ 2011 ንፈለማ እዋን እዩ። ይኹን እምበር ኔቶ ብዛዕባ እዚ ሩስያ ዝሃበቶ መግለጺ ዛጊት ምላሽ ኣይሃበን ዘሎ። ኣብ ወርሒ ለካቲት 2021 ኣብ ማያት ፓኪስታን ክካየድ ተመዲቡ ኣብ ዘሎ ልምምድ ንሩስያ ደሚርካ ብውሕዱ 30 ሃገራት ክሳተፋ ምዃነን እዩ ዝግለጽ። ሩስያን ቻይናን ዝዓበያ ጸጥታዊ ስጋት ኣባል ሃገራት ምዃነን እዩ ኔቶ ብተደጋጋሚ ክገልጽ ጸኒሑ። በዚ ድማ ጂኦፖለቲካዊ ረብሓታት ዝመንቀል እዩ ዘይምቅዳው ሩስያን ኔቶን መሊሱ ክሽሕክር ከም ዝኽእል ወተሃደራውያን ተንተንቲ ክእምቱ ጸኒሖም ኣለዉ። አዘርባይጃን ብጉዳይ ናጎርኖ ካራባኽ ምስ አርሜንያ ንዘካየደቶ ን6 ሳምንታት ዝቐጸለ ምልውዋጥ ደብዳብ ከቢድ ብረትን ሚሳይላትን ዘንጸባርቕ ወተሃደራዊ ምርኢት ትማሊ 10 ታሕሳስ ኣካይዳ። ኣብቲ ምርኢት ንኣሽቱን ዓበይትን ኣጽዋር ከምኡውን ኣብቲ ግጭት ዝተማርኻን ዝዓነዋን ወተሃደራውያን ተሽከርከርቲ ኣርሜንያ ኣቕሪባ። ፕሬዚደንት ቱርኪ ሬሲፕ ጠይብ ኤርዶጋን ኣብቲ ኣጋጣሚ ናይ ክብሪ ጋሻ ኮይኑ ከም ተሳተፈ ተገሊጹ። እዚ ከምዚ ኢሉ እንከሎ እቲ አዘርባይጃን ወተሃደራዊ ዓወት ከም ዘመዝገበት ዘንጸባርቕ ምርኢት ካብ ኣርሜንያ ተቃውሞ ክገጥሞ ከም ዝኽእል ይእመት። ክልቲአን ሃገራት ኣብቲ ን6 ሳምንታት ዝቐጸለ ግጭት ልዕሊ 5,000 ሰባት ከም ዝኸሰራ እዩ ዝግለጽ። እቲ ጉዳይ ብመንጎኝነት ሩስያ ድሕሪ ዝተበጽሐ ስምምዕ ምቁራጽ ተኽሲ ዓሪፍ እኳ እንተሎ ኣርሜንያውያን ነቲ ስምምዕ ክቃወምዎ ጸኒሖም ኣለዉ። እቲ ስምምዕ ኣርሜንያ ካብቲ ሒዛቶ ዝጸንሐት ከባቢ ክትወፅእ ዘገድድ ብምንባሩ ኣብ ኣርሜንያ ሓያል ተቃውሞ ከም ዘለዓዓለ ጸብጻባት ይጠቕሱ። ላዕለዋይ ቤት ፍርዲ ሊባኖስ ንቀዳማይ ሚኒስተር ነበረ ሓሰን ዲያብን ካልኦት ክልተ ሚኒስተራትን በቲ ኣብ ዝሓለፈ ወርሒ ነሓሰ ኣብ ከተማ ቤይሩት ዘጋጠመ ሓደጋ ነጥጊ ከሲስዎም። እቶም ላዕለዎት ሰመዝ መንግስቲ ኣብ ጉዳይ እቲ ሓደጋ ዘርኣይዎ ሸለልትነት ብገበን ከም ዘሕትቶም እዩ እቲ ቤት ፍርዲ ዝገልጽ ዘሎ። ድሕርቲ ብ4 ነሓሰ ዘጋጠመን ሂወት ኣስታት 200 ሰባት ዝቐዘፈን ሓደጋታት ነጥጊ ቀዳማይ ሚኒስተር ነበረ ሓሰን ዲያብ ዝርከቦም ዝተወሰኑ ሚኒስተራት ብወለንቶም ካብ መዝነቶም ከም ዝወረዱ ይፍለጥ። ነቲ ኣብ መኽዘን ኣሚኒየም ናይትሬት ዝተባሃለ ተፈንጃሪ ባህሪ ዘለዎ ባእታ ዘጋጠመን ከቢድ ንዋታዊ ክሳራ ዘስዓበን ሓደጋ ብዝምልከት ጽዑቕ ምርመራ ክካየድ ከም ዝጸንሐ ይግለጽ። ዝኸበርኩም ተኸታተልቲ ንሎሚ 11 ታሕሳስ ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙሎም ዝተረፉ መደባትና ብሩህ ምሸት።